نسوني 27 تريز تدالو على توزينات تزلكم متيلخوه بقدامنة أرأس زينا تفتعمنت وعلى بريتوريا زي حلال خوزلوه مرحة تقرايوم كبله دكتور أبراهام بلاي قليتو كابيني جيزياوي من محدار تقراي باسم عزز سراويت زغرب وسانه تقبارابوي كيخون وسينو ترامب جبسن يوردانوسن نفلسطيماويان كازا كوسدኦም حاتيتو عطواتنا قداسيت كتمات وهاتيروم نبرتي كارمو جميروم زي خبركم تهاتلتي ازن كالن زي دهسس مدبات هزلكم متيلخو كسام مودات امساي كتصنهو اندحاتتكو ابزا چانال دما ناي وترو تخاتلتي نخدكونو سابسكرايب لايك مبقار ناي دول ملكت كتوقو بخبري يعدمكم تفتعمنت وعلى بريتوريا زي حلال خوزلوه مرحة تقرايوم كبله دكتور أبراهام بلاي قليتو أبي كلل تقراي نخل تعمت زغطسل دمو كوينات معلب الزجبر وعلى بريتوريا بمولنة تكبيرهنا بكلام عراف كيتو كان دعك كفتن حالختن تشجر مرحة حوحات يوم كبله منستر مسنون قولاتات دكتور أبراهام بلاي قليتو نسب عربي سران 4 ترخل تشين سران حموشن مس تلفزيون فنان وانا وقديات ملكيتو ابزهاو قالمه ايق مولونه تግባራት سم انقفات كوين زلو اتي اب تግራይ ተፈጢሩ ዘሎ ፖለቲካዊ ቁርቁስን ነትጸገማት ህዝብ ጆሂስካ ከም ፖለቲካዊ መዋገይ ናይ ምግባር አካይዳ ስለዘሎ ምዃኑ በዝርዝር አረዲዩም ከም ዝበለነ መስርሕ ተግባራት ስም ፕሪቶሪያን ብዶታቱን ዝምልከት ካብ ሰበስልጣን መንግስት ፌደራል ብዙህ ዘይስማዕ ኮይኑ ካብ ፖለቲከኛታት ትግራይ ግን ስም ፕሪቶሪያ ወረርቲ ሓይልታት ካብ መሬትና ከይወጹ ዘተፈናቀለ ህዝብና ናመረበቱ ኸተመልሰ ዝብል መግለጺታት በተደጋጋሚ ከስማዕ ጸንህዮም እቲ ሚኒስተር ግን ኩሉት ነዚ ስማዓት ንምትግባር ኣብ መንጎ ሰበስልጣን መንግስት ፌደራልን ትግራይን ዝተገበረ ምርዳኣት ኣብኡ ምስ ኸዱ የፍርስዎ ብምባል ካብ ሰበስልጣን ትግራይ ነቲ ጉዳይ ነዚ ምፍታሕን ነፖለቲካዊ መኽሰብ ከመሸቀጥ ይኽተሐስለ ዝተደለዩ ብምባል ካብ መንግስቲ ዝኾነ ዕንቅፋት ከምዘየለስ ሚሩሉም ዶክተር አብርሃም አብናሐሰ 2023 ሚኒስተር ምክልኻል ኣብ ዝነበሩሉ እዋኑን ኣብ ኣጋጣሚ በዓል ኣሸንዳ ነዚ ኩነታት ኣመልኪቱ መግለጺ ሂቡ ምንባሩ ይዝከር ሚኒስተር አብርሃም በቀዳምነት ዝተመዛበለ ህዝብና ድሕነቱን ሰላሙን በዝረጋግጽ መንገዲ ናመረበቱ ሙሉ በሙሉ ክምለስ ኩሎም ዝምልከቶም ኣመራርሓ ክልቲኦም ክላት ኣምሓራን ትግራይን ኣብ ዘሎ ፌደራል መንግስቲ ዝሕልፉ ውሳነ ናብ ተግባር ንምልዋጥና ተሰርሐ ይርከብ ብምባል ሓይልታት ጸጥታ ፌደራል ኣብ ተኸባቢ ክዋፈሩ ምዃኖም ሓቢሩ ይርከብ ምዕራብ ትግራይ ካብቶም መንግስቲ ክልል ኣምሓራ ሕቶ ይግባኣኒ ዘልዕለሎም ከባቢታት ትግራይ ሓደ ኮይኑ ኣብዚ ሕጂ እዋን ኣብ ትሕቲ ምምሕዳር ትኽልልን ሓይልታቱን ከም ዝርከብ ይግለጽ ኣብቲ እዋን ብፍላይ ንዞባ ምዕራብ ትግራይ ኣመልኪቱ ኣብ ዝሃቦ መልእኽቱ ሚኒስተር አብርሃም ኣብ ሓፂር እዋን ህዝብና መረበቱ ተመሊሱ ሕገ መንግስታዊ መሰሉ በዝረጋገጽ መንገዲ ምሕደርኡ በዓሉ ክምስረት ክግበር እዩ ብምባል ኣብ ዘንከባቢታት ካብ ሕጊ ወጻኢ ነቲ ተፈጢሩ ዝነበረ ኩነታት ተጠቂሙ ዝተጣየሰ ምሕዳር ከፈርስን ካብ ሓይልታት ጸጥታ ፌደራል ወጻኢ ዝተዓጠቐ ሓይሊ ከይሄሉ ነዚ ድማ ሰራዊት ምክልኻል ሃገር ሓላፍነት ወሲዱ ክፍጽሙ ትእዛዝ ተመሓላሊፉ ስራሕቲ እናተሰርሑ ይርከቡ ኢሉ ነይሮም ኣብዚ ናይ ሕጂ ቃለ መሕተቱ ምስ ቴሌቪዥን ፋና ድማ ፖለቲካዊ ኩነታት ትግራይ ቀንዲ ዕንቅፋት ተፈጻምነት እቲ በብእዋኑ ዝወጽእ መደባትን ስምምዓትን ምዃኑ ብምጥቃስ እቲ ኣብ ትግራይ ዘሎ ቁርቁስ መሰረታዊ ድሌታት ህዝቢ ዝዘንግዕ ግን ድማ ነቲ ጉዳይ ህዝቢ ጆሂስካ ናይ ባዕልኻ ኣጀንዳ ከተፈጽም ናይ ምድላይ ምንቅስቓሳት ስለ ዘሎ ብምባል ነሰበስልጣን ትግራይ ብትሮቂሱ ካቢኔ ጊዜያዊ መምሕዳር ትግራይ በስም አዘዝቲ ሰራዊት ዝቀረበ ውሳኔ ተግባራዊ ከይከውን ወሲኑ ካቢኔ ጊዜያዊ መምሕዳር ትግራይ በስም አመራርሓ ሰራዊት ጉባኤ ዘካየደ በዶክተር ደብረጽዮን ገብረ ሚካኤል ንዝምራሕ ክንፍ ሕወሓት አፍልጦ በመሃብ ዝሓለፉ ውሳኔታት ተፈጻምነት ከይህልዎም ወሲኑ ውሳኔቶም አመራርሓ ሰራዊት ስርዓት አልቦነት ዘስፍን ትግራይ መንግስቲ አልቦ ክትኸውን ዝገብር ሰራዊት ዝብትንን ውዕል ፕሪቶሪያ ዘፍርስን ከም ዝኾነ ዝሓበረ ካቢኔ ጊዜያዊ መምሕዳር ትግራይ እዚ ውሳኔ ብወልጡፍ ክእረምን ናብ ታሕቲ ከይወርድን ከም ዝወሰኑ ገሊጹም ካቢኔ ጊዜያዊ መምሕዳር ትግራይ ቶማስ ሰራዊት ኣብ ጉዳይ ኣብያተ ምኽሪ ወረዳ ከተማን ክፍለ ከተማን ዝሕልፎ ውሳኔውን ንመሓውራውን ትካላውን መስርሕ መንግስቲ ብምጽባዕ መንግስቲ እግሪ ኸይተክል ድሌት ሓደ ጉጅለ ንምምላእ ዝሓለፈ ብምዃኑ ተቐባልነት ይብሉን ኢሎም በቶማስ ዘስቲ ዝሓለፉ ውሳኔታት መሰረታዊ ስሕተታት ዘለዎም እዮም ዝብለ መግለጺ ካቢኔ ጊዜያዊ መምሕዳር ትግራይ እዞም ውሳኔታት ተፈጻምነት ከም ዘይህልዎም ኣፍሊጦም
ካቢኔ ጊዜያዊ ምምሕዳር ትግራይ ህዝቢ በብኸባቢው ንዘለዎ ምንቅስቓሳት ብጥቡቕ ክከታተል ሰላም ክሕሉን ንውዕል ፕሪቶርያ ጥሒሱ መሊሱ ናብ ኩናት ከይኣቱን ዝኽልክል ዝኾነ ዓይነት ምንቅስቓስ ብትርኽ ክቃወምን ይግባእ ኢሉ ንመንግስቲ ፌደራል ኣብ ዘሕለፎ መልእኽቲ ድማ እቲ ኣብዚ ሰሙን ብስም ኣዘዝቲ ሰራዊት ዘቕረበ መግለጺ ናይ ሰራዊት ትግራይ ኮነ ናይ ጊዜያዊ ምምሕዳር ትግራይ ሓሳብ ውሳነን ከም ዘይኮነ ነጺሩ ሰራዊት ትግራይ ካቢኔ ጊዜያዊ ምምሕዳርን ህዝቢ ትግራይን ውዕል ፕሪቶርያ ብዝሓሸ ብርኪ ብምፍጻም ኣብ ትሕቲ ዝተፈላለዩ ሓይልታት ኮይኑ ዝሳቕ ዘሎ ህዝብና ሓራክ ወፅእ ተመዛበልትና ናብ መረበቶም ክምለሱ ሕገ መንግስታዊ ግዛት ትግራይ ውሕስ ክኸውንን ተሓታትነት ክረጋገጽን እምበር ንመስርሕ ሰላም ተሓሲቦም ናብ ኩናት ከኣቱ ድሌት ከም ዘይብሎም ክፍለጥ ኣለዎ ኢሉ እቲ ኣብ ላዕለዎት መራሕቲ ህወሓት ዝፈጠረ ነቲ ገዛኢ ውድብ ኣብ ክልተ ጉጅለታት ዝገምዐ ፍልሊ ቁርቁስን ስልጣንን ናብቲ ሰራዊት ከይልሕም እሞ ካብ በሰላታት ኩናት ዘይሓወየ ትግራይ ናብ ሕድሕድ ጎንፂ ከይተኣቱ ስጋት ብዙሓት ኮይኑ ይጸኒሑ ትራምፕ ግብፅን ዮርዳኖስን ንፊሊስጤማውያን ቃዛ ክወስድኦም ሓቲቱ ፕሬዚደንት አሜሪካ ዶናልድ ትራምፕ ግብፅን ዮርዳኖስን ካብታ ዝዓነወት ብምባል ዝገልጻ ቃዛ ዝመፁ ፍልስጤማውያን ክወስዳ ከም ዝደሊ ገሊጹ ትማሊ ትራምፕ ምስ ንጉስ ዮርዳኖስ ዓብደላ ብቴሌፎን ኣብ ዝገበሩ ዝርብ ዝያዳ ሰባት እንተትወስዱ ደስ ምበለኒ ምክንያቱ ኣብዚ ሕጂ እዋን ንመላእ ወሽመጥ ቃዛ ይርኡ ኣለኹ ዕግርግር ናይ ብሓቂ ዕግርግር ዘሎ ኢሉ ንግብፅን ተመሳሳሊ ጠለብ ከም ዘቕረበላ ገሊጹ ይርከብ እቲ ስጉምቲ ግዜያዊ ክኸውን ይኽእል ወይ እውን ንነዊሕ እዋን ክቕፅል ይኽእል ኢሉ ሓማስን ዝኾነ ከምዚ ዓይነት ስጉምቲ ከም ዝቃወሙ ገሊጹ ኣብ ውሽመጥ ቃዛ ዝርከብ ፍልስጤማዊ ህዝብና ካብ መሬቱ ከይወፅእ ን15 ኣዋርሕ ሞትን ዕንወትን ተጻዊሩ ጸኒሑ ስለዚ ከምቲ ኣሜሪካ ዝገለጸቶ ዳግመ ህንጸት ብዝብል ጽዑቕ ዕላማ ዘለዎ እንተመሰለውን ዝኾነ ይኹን እማመታት ፕሬዚደንት ትራምፕ ኣይንቕበልን ክብል ኣባል ፖለቲካዊ ቢሮ ሓማስ ባስም ናይም ተዛሪቡ ሕቡራት ሃገራት ሱሳሚታዊት መሰረተ ልምዓት ቃዛ ከም ዝተሃሰየ ወይ ከዓ ከም ዝዓነወ ዳግማይ ህንጸት ንምክያድ ድማ 10 ዓመታት ክወስድ ከም ዝኽእል ገሚቱ ነይሩ ትራምፕ ምናልባት ብዛዕባ 1 ሚልዮን ፈረቓን ሰባት ይኹም ተዛረቡ ተሉ በቃ ነዚ ብምሉእ ነጽርዮ ዳርጋ ኩሉ ፈሪስዩ ሰባት ከዓ ይሞቱ እዮም ዘለው ስለዚ ምስ ገለ ካብ ሃገራት ዓረብ ብምትሕባር ምናልባት ንለውጢ በሰላም ዝነብሩሉ ኣብ ዝተፈላለየ ቦታ ኣባይቲ ክንሃንጽ ይመርጽ ክብል ተዛሪቡ እዩ ትራምፕ ብዛዕባ እማመተ ወሳኺ ዝርዝር ሓበሬታ ኣይሃበን ኣብ ደቡባዊት ከተማ ካን ዩኒስ ዝተመዛበለ ኣቦ ይሕያ ራሺድ ብዛዕባ ጨናን እንታይ ንደልን እንውስን ንሕና ኢና እዛ መሬትና ብታሪኽናትናን ሓድጊ ኣቦታትናንያ ሬሳ እምበር ንሕና ኣይንወፅን ብምባል ን10 ዓመታት ዝቐፀለ ፖሊሲ ወፃኢ ኣሜሪካ ቃዛ ማእከላ ዝገበረት ሃገር ፍልስጤም ክትምስረት ይእንፍት ነይሩ ኣሜሪካ ቀዲማ ዝኾነ ይኹን ካብ ቃዛ ወይ ካብቲ ዝተጎበጠ ምዕራባዊ ገማግም ብሓይሊ ዝግበር ፍንቓል ፍልስጤማውያን ከም እትቃወም ገሊጻ ነይራ ሚኒስትር ጉዳያት ወፃኢ ነበር አንቶኒ ብሊንከን ዝሓለፈ ዓመት ካብ ቃዛ ኾፁ ጸቕጢ ክገብረሎም የብሉን ክግደዱ የብሎም ኢሉ ምንባሩ ኣይርስዓን እጥዋት ንኣገዳሲት ከተማ ተቆጻጺሮምን ነበርቲ ካድሙን ጀሚሮምን እጥዋት ምንቅስቓስ M23 ናብ ምብራቕ ዲሞክራሲያዊት ሪፐብሊክ ኮንጎ እትርከብ ከተማ ጎማ ከም ዝተቆጻጸሩ ፍሊጦም ሕቡራት ሃገራት በወገኑ ልዑል ሰብኣዊ ቅልውላው ከጋጥም ከም ዝኽእል ዞባዊ ኩናት ከይለዓል ከም ዝሰግህ ኣጠንቂቑ ይርከብ ነበርቲ ኣብ ኢንተርኔት ኣብ ዘርግሕዎ ቪድዮታት ትማሊ ንሰራዊት እታ ሃገር ብምድፋእ ኣብ ጎደናታት እታ ከተማ ከም ዝኣተወ ዘርኢ እዩ ዝሓለፉ 3 ዓመታት ኣብ ምብራቓዊ ኮንጎ ቀጻሊ ጎንፂ ክካየድ ጸኒሑ እዩ ነዚዕው 10 ሸሕ ዝቑጸሩ ነበርቲ ናብ ጎረባብቲ ከተማታት ክሃድሙ ጀሚሮም ይርከቡ ኣብ ጎደናታት እታ ከተማ ን10 ዝቐጸለ ምልዋታት ተኽዝን ነተውግትን ከም ዝነበረ ጸብጻባት የመላኽቱ ጎማ ልዕሊ 1 ሚልዮን ህዝብን ብዙሓት ተመዛበልትን ዝነብሩላ ከተማ ኮይና M23 ኣብ ስታድየም እታ ከተማ ኢዶም ካብ ዝሃቡ ወታደራት ኮንጎ ኣጽዋር ይእክቡ ከም ዘለዉ ዝገልጽ መንግስቲ ኮንጎ ግን ስትራቴጂካዊ ክፋላት እታ ከተማ ከም ዝተቆጻጸረ ይገልጽ ኬንያ መቆራስ ተጻቦ ክግበር ክትጽውዕን ከላ ኣብ ዝቕጽሉ 2 መዓልታት ፕሬዚደንታት ዲሞክራቲክ ኮንጎን ሩዋንዳን ኣብ ህጹጽ ዞባዊ ኣኼባ ከም ዝርከቡ ፍሊጣ ኣብ ወንበር ማሕበረሰብ ምብራቕ ኣፍሪካ ዝኾነ ፕሬዚደንት ዊልያም ሩቶ ነቲ ግጭት ብሰላማዊ መንገዲ ንምፍታሕ ባይታ ምጥጣሕ መራሕቲ ዞባ ሓላፍነት ከም ዘለዎም ተዛሪቡ ሚኒስትር ጉዳያት ወፃኢ ዲሞክራቲክ ኮንጎ ሩዋንዳ ወታደራት ንዕጡቃት M23 ክድግፉ ብምስዳድ ኩናት ኣውጃ ክብል ድሕሪ ምኽሳስዮም እቶም ዕጡቃት ናብታ ከተማ ኣትዮም ሩዋንዳ ብወገና ኪንሻሳ ኣብ ኪጋሊ መንግስቲ ቅይሩ ንዝደልዩ ሚሊሻታት ትድግፍ እያ ብምባል ትኸስስ
زخبركم تخاتلتي بين تي في نلو مزبلنا يوم السنادونا أبزو الدين لنا مسانا سلطناكم بلبنا مسكن ببزلخمو سلام.